بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحابته أجمعين. ክቡራት ኣሕዋት፣ ሕጂ እውን ንካልኣይ ግዜ ተመሊስና ኣብቲ ጉዳይ ናይ ተውሒድ ክንዛረብ ኢና። ቅድሚኡ ግን እስላማዊ ሰላምታይ ከቕርበልኩም ደስ ይብለኒ። ኣሰላሙ ዓለይኩም ወራሕመቱላሂ ወበረካቱ። ክቡራት ኣሕዋት፣ ከምቲ ኣቐዲምና ዝተዛረብናዮ ኣገዳስነት ናይ ተውሒድ ዓቢ ምዃኑ በቲ ኣያት ናይ ረቢ ስብሓን ወተዓላ ቁርኣን ጠቒስና ንዝክሮ ዘለና ዕብየቱን ደረጅኡን ኣቃልቦ ክንገብረሉ ከም ዘለናን ኣብኡ ጥራሕ ኣተኲርና ክንዛረብ ከም ዘለናን ብዝያዳ እውን እናበርሃልና ይኸይድ ኣሎ ማለት እዩ። ሎሚ ድማ ኢንሻ ኣላህ ካብ ሱረት ኒሳ መበል 36 ኣያ፣ እታ ኣብ ሱረት ናሕል ዝነበረት በርዱ 36 ነይራ፣ እዚኣ ድማ ኣብ ሱረት ኒሳ መበል 36 ረቡና ዓዘ ወጀል እንታይ ኢሉ? واعبدوا الله ولا تشركوا به شيئا، واعبدوا الله ولا تشركوا به شيئا። እዚ እንታይ ከረድኣና ይኽእል እንተ ደኣ ተባሂሉ፣ لا تشركوا ክብል ከሎ اتركوا الشرك ማለት እዩ። الشرك እንታይ ማለት እዩ? وهو تسوية غير الله بالله فيما هو من خصائص الله ማለት እዩ። እዚ እቲ ሽርክ ማለት እዩ። ኣብቲ ናይ ረቢ ስብሓን ወተዓላ ኻስ ዝኾነ፣ ናይ በይኑ፣ ናይ ብሕቱ ዝኾነ፣ ሓቂ ናይ ረቢ ዝኾነ፣ ኣብኡ ምስኡ ካሊእ መዳርግቲ ክትገብረሉ ከለኻ፣ እዚ እንታይ እዩ ማለት እዩ? እዚ እቲ ሽርክ ዝበሃል ማለት እዩ። ንሕና ኩላ ግዜ ኣብ ተውሒድ ክንርክዝ ኣለና ኢልና። ተውሒድ ማለት ከ እንታይ ማለት እዩ እንተ ደኣ ኢሉ ሓደ ሰብ፣ ብሕጽር ዝበለ إفراد الله تعالى بالعبادة። ዒባዳ ክትገብር ከለኻ፣ ኣምልኾት ክትገብር ከለኻ ንረቢ ስብሓን ተዓላ ንበይኑ ንብሕቱ ጌርካ ክትግዝኦ፣ እዚ እቲ ተውሒድ ማለት እዩ። ስለዚ ኣላሁ ዓዘ ወጀል واعبدوا الله ولا تشركوا به شيئا ይብል ኣብዚኣ ማለት እዩ። يأمر الله سبحانه وتعالى عباده بعبادته وحده لا شريك له። ኣላሁ ዓዘ ወጀል እንታይ ደዚ ዘሎ ብዛ ኣያ እዚኣ? ንበይነ ጌርኩም ንብሕተይ ዒባዳ ግበሩ ኢኹም። وينهاهم عن الشرك፣ ካብ ሽርክ ድማ ተኸልከሉ ይብል ኣሎ ማለት እዩ። ولذلك ኣላሁ ዓዘ ወጀል ካብ ሽርክ ተኸልከሉ ኢሉ ዒባዳ ንበይነይ ጥራሕ ግበሩለይ ክብል ከሎ ኻስ ኣይገበረን ማለት፣ ካብቲ ኣንዋዕ ዒባዳ ዱዓ፣ ሰላት ደኣ እምበር ካሊእ ላኪን ደሓን እዩ ዝበሃል የለን። ኩሉ ዒባዳ ብምሉኡ ንኣላህ ስብሓን ወተዓላ ንበይኑ ንብሕቱ ጌርካ ከተምልኾ እዩ ወይ ድማ ክትግዝኦ እዩ ዘለካ ማለት እዩ። ስለዚ ካብዛ ኣያ እዚኣ እውን ብዙሕ ፈዋኢድ ኢና ክንረክብ ንኽእል። أولا، وجوب إفراد الله بالعبادة፣ ከምቲ ዝበልናዮ፣ ዒባዳ ክትፍጽም እንከለኻ ዋጅብ ግዴታ ምዃኑ ንረቢ ስብሓን ወተዓላ ንብሕቱ ጥራሕ ከተምልኽ ከም ዘለካ ማለት እዩ። لأن الله أمر بذلك أولا፣ ምኽንያቱ ኣላሁ ዓዘ ወጀል መጀመርያ ድኣዘዞ ንዑ እዩ ማለት እዩ። اعبدوا الله ولا تشركوا به شيئا فهو آكد الواجبات፣ እቲ ናይ ግድን፣ ያኒ ዝያዳ ኣተኩሮ ዝግበረሉ ካብቲ ፈርድ ድኾነ ካብቲ ዋጅብ ድኾነ ኣብ እስልምና እውን እዚ ጉዳይ እዚ እዩ ማለት እዩ። ከምኡ እውን تحريم الشرك፣ ሽርኪ ሓራም ምዃኑ፣ ኣብ ሽርኪ ዝወደቐ ሰብ ምሕረት የብሉን። ምኽንያቱ ረቡና ዓዘ ወጀል እንታይ ኢሉ? إن الله لا يغفر أن يشرك به ويغفر ما دون ذلك لمن يشاء። ረቢ ስብሓን ወተዓላ ትሕቲ ሽርኪ ንዝኾነ እንተ ደኣ ሓደ ሰብ ኣብ ዝኾነ ይኹን ዘንብታት ድወዲቑ፣ ዝኾነ ይኹን በደላት ነይርዎ እሞ ትሕቲ ሽርኪ እንተ ደኣ ኮይኑ፣ ምናልባሽ ተውባ ከይበለ እንተ ደኣ ተራኺቡ ምስ ረቢ ስብሓን ተዓላ፣ ምናልባሽ ረቢ ስብሓን ተዓላ لأول وهلة ብደይ መቕጻዕቲ እውን ንጀና ከእትዎ ይኽእል፣ ገፊሩ ማለት እዩ። ወይ ድማ እንተቐጺዑ ንጀና ክኣቱ ይኽእል። ላኪን ሓደ ሰብ ኣብ ሽርኪ ወዲቑ እሞ ካብ ሽርኪ ተውባ እባ በል፣ ግደፍ እባ እንዳበልካዮ፣ እዚ ድጸንሐ እዩ እናበለ ኣብቲ ሽርኪ ቀጺሉ እሞ ተውባ ከይበለ እንተ ደኣ ሞይቱ፣ እዚ ምሕረት ዝበሃል የብሉን። እዋ፣ ከምዚ ዓይነት ከቢድ እዩ? እወ፣ ከቢድ እዩ። ምኽንያቱ ረቢ ስብሓን ወተዓላ ከምኡ ኢሉ እኮ እዩ ኣዊጁልና ዘሎ፣ ከምኡ ኢሉ እኮ እዩ ነጊሩና ዘሎ ኣብ ቁርኣን። إن الله لا يغفر أن يشرك به፣ ምሳይ ሽርክ ዝገበረ ስኒ ምሕረት ከም ዘይብለይ ፍለጡ ኢኹም ኢሉ። ኣላሁ ዓዘ ወጀል ረሒም ገፉር፣ ላኪን ኣብ ሽርክ እንተ ደኣ ወዲቕካ እሞ ድማ ንተውባ ከይበልካ፣ ከይተመለስካ እንተ ደኣ ሞይትካ፣ ምሕረት ዝበሃል የብልካን ማለት እዩ። ኢዘን ሽርኪ ሓራም ምዃኑ ማለት እዩ። لأن الله نهى عنه فهو أشد المحرمات፣ ካብቲ ዝዓበየ ዝኸበደ ነገር፣ ዘንቢ ኣየናይ ተተባሂሉ ሽርኪ እዩ ማለት እዩ። ስለዚ እዩ ኸዓ እቲ ሰሓቢ ንረሱል ዓለይሂ ሰላቱ ወሰላም መፂኡ ኢልዎም፣ أي الذنب أعظم يا رسول الله ኢልዎም። ኣየናይ እዩ እቲ ዝዓበየ ዘንቢ ዝበሃል፣ ኣየናይ እዩ እቲ ከቢድ ወንጀል ዝበሃል ስኒ እስከ ብርኡለይ እስከ ንገሩኒ ኢልዎም ንረሱል ዓለይሂ ሰላቱ ወሰላም። ፈነቢ ዓለይሂ ሰላቱ ወሰላም ወሁወ ኣሳዲቁ ልመስዱቅ፣ ናይ ብሓቂ ክመርሕ ዝኽእል፣ ናይ ብሓቂ ኣብነት ክኸውን ዝኽእል፣ ናይ ብሓቂ መምህር ዝኾኑ ኣነቢ ዓለይሂ ሰላቱ ወሰላም ራሕማ ዝኾኑ እንታይ ኢሎም? ኣን ተጅዓለ ሊላሂ ኒደን ወሁወ ኸለቀክ። ኒድ ክትገብረሉ፣ ያዕኒ መሲል፣ ሸቢህ ክትገብረሉ ንረቢ ስብሓን ወተዓላ፣ ንኣላህ ስብሓን ወተዓላ ኸሊቁካ ከብቅዕ ስኒ ምስኡ ድመሳሰል ነገር ወይ ምስኡ ሸቢህ ክትገብረሉ ወይ ምስኡ ክትዓብድ፣ እዚ እዩ እቲ ዝዓበየ ዘንቢ ድበሃል ኢሎም መሊሶምሉ ማለት እዮም። ኢዘን ተሕሪም ሽርክ ፈሁወ ኣሸድ ልሙሓረማት፣ እቲ ዝዓበየ ሙሓረም ኣየናይ ተተባሂሉ ሽርክ ምዃኑ ድማ ካብዚ ይርድኣና ማለት እዩ። ከምኡ እውን ኣነ እጅትናብ ኣሽርክ ሸርጡን ፊ ስሐት ልዕባዳ፣ ካብ ሽርኪ ምርሓቕ፣ ካብ ሽርኪ ርሑቕ ምዃን ሓደ ካብቲ ቅድመ ኩነት ክማላእ ዘለዎ ወይ ድማ ቅድመ ኩነት ዒባዳኻ ሰሒሕ እዩ፣ ቅቡል እዩ ንክበሃል መጀመርያ ካብ ሽርኪ ክትርሕቕ ኣለካ ማለት እዩ። ሊኣነ ላሃ ቀረነ ልኣምር ብልዕባዳ ቢናሂ ዓን ሽርክ። ምኽንያቱ ኣላሁ ዓዘ ወጀል ዒባዳ ክእዝዝ እንከሎ ምስኣ ድማ እንታይ ከልኪሉ ማለት እዩ? ሽርክ ከልኪሉ ማለት እዩ። እዘን እምበኣረይ ስራሕካ ቅቡል ክኸውን፣ ተቐባልነት ክገብሮ፣ እዚ ትሰግዶ ዘለኻ ድዩ፣ ትጾሞ ዘለኻ ድዩ፣ እዚ ኩሉ ማሻኣላህ የማን ጸጋም ነቲ ሰደቃ ትህብ፣ ነቲ ትረድእ፣ ኣብ ኼር ተዋፊርካ ዘለኻ፣ ኣብ ረቢ ስብሓን ወተዓላ እንሻኣላህ መቕቡል ንክኾነልካ እዚ ስራሕ እዚ መጀመርያ ክትክልከሎ ዘለካ ካብ ሽርክ ርሑቕ ክትከውን ኣለካ። ካብ ሽርክ እንተ ደኣ ሪሕቕካ እዚ ሰናይ ግብሪ እዚ እንተ ደኣ ትሰርሕ ኣለኻ ኮይንካ ኣብ ረቢ ስብሓን ወተዓላ እንሻኣላህ ተቐባልነት ክህልዎ እዩ ማለት እዩ። ስለዚ መጀመርያ ቅድመ ኩነት ዝኾነ ይኹን ስራሕ ቅድሚ ምስራሕካ ካብ ሽርክ ዝረሓቕካ ክትከውን ኣለካ ተቐባልነት ንክረክብ ማለት እዩ። ከምኡ ድማ ኣነ ሽርክ ሓራም ቀሊሉሁ ወከሲሩሁ፣ ሽርኪ ሓራም እዩ፣ ንእሽቲ ይኹን ወይ ድማ ዓብዪ ይኹን ማለት እዩ። ሰጊር ወከቢር፣ ብዙሕ ውሑድ፣ እዚ ኩሉ እዚ ሽርኪ ዘብኡ እንታይ ማለት እዩ? ሓራም እዩ ማለት እዩ። ሊኣና ከሊመት ሸይኣ ኢሉ ረቢ ስብሓን ተዓላ፣ ወዕቡዱ ላሃ ወላ ቱሽሪኩ ብሂ ሸይኣ። እዚኣ እንታይ ይብሉ ዑለማ? ነኪራ ፊ ስያቅ ናሂ ፈተዑሙ ኩሉ ዛሊክ። ንኩሉ ጠቕላሊ ሽርኪ ዘብኡ ሓራም ምዃኑ ተረድኣና ማለት እዩ። ምኽንያቱ ኣላሁ ስብሓን ወተዓላ ሸይኣ ኢሉ፣ ወላ ትንኣስ ወላ ትዕበይ ንኩሉ ዝጠቓለለ እዩ ማለት እዩ። ስለዚ እምበኣረይ ክቡራት ኣሕዋት፣ እዚ ሽርክ እዚ ዓብይ ምዃኑ፣ ዓብይ ገበን ምዃኑ፣ ካብኡ ክንርሕቕ ከም ዘለና ዝያዳ ይበርሃልና ኣሎ ማለት እዩ። ከምቲ በልናዮ እውን ኣቐድም ኣቢልና፣ ሓታ ነቢ ዓለይሂ ሰላቱ ወሰላም ዳዕዋ ናቶም ክጅምሩ ከለዉ ብተውሒድ እዮም ጀሚሮም። ምኽንያቱ ንሱ እዩ እቲ ናብ ረቢ ስብሓን ወተዓላ ከቀራርበካ ዝኽእል። ስራሕካ ሰናይ ግብሪ ረቢ ስብሓን ወተዓላ ቅበሎ ተኾይኑ ተውሒድ ክህልዎ ኣለዎ። ወሊዛሊከ ነቢ ዓለይሂ ሰላቱ ወሰላም ፍቱው ምሩፅ ዝኾኑ ነቢ ዓለይሂ ሰላቱ ወሰላም ኣላህ ዓዘ ወጀል ነቢይነት ሂቡ መሰሰከሞም። እዚ ሓላፍነት እዚ ናብ ህዝቢ ንኸብፅሕዎ ምስ ደለዩ እንታይ ገይሮም? ኣነቢ ዓለይሂ ሰላቱ ወሰላም ኣብ ሓደ ጎቦ ደይቦም፣ ጀበል ሰፋ ዝበሃል ኣብኡ ደይቦም፣ ዋ ሰባሓ ዋ ሰባሓ ኢሎም ኣዋጅ እዩ እዚ። ኩሉ ሰብ ተኣኪቡ መፅዩ፣ እንታይ ደኣ ይኾኑ፣ እንታይ ደኣ ተረኺቡ ዘሎ ተባሂሉ። ፈነቢ ዓለይሂ ሰላቱ ወሰላም ኣብ ህዝቦም ፍሉጥ እዮም፣ ብፅፈቶም ብሓቅነቶም ዝተፈለጡ እዮም። ኢሎሞም ኣነቢ ዓለይሂ ሰላቱ ወሰላም፣ ኣነ ሕጂ በዚ ድሕሪ ዝጎቦ ስኒ ፀላኢ መፀኩም ኣሎ ተኢለኩም ትኣምኑኒ ዶ ኣይትኣምኑንን ኢሎሞም። ከመይ ዘይንኣምነካ ያ ሙሓመድ ኢሎሞም ዓለይሂ ሰላቱ ወሰላም። ሓሶት ተዛሪብካ ዘይትፈልጥ፣ ሓቅነትካ ንፈልጦ፣ ኣካይዳኻ ንፈልጦ፣ ይትረፍዶ ክትሕሱ፣ ይትረፍዶ ንስኻ፣ ያዕኒ ንሕና ክሕሱ ኢልና ክንጥርጥረካ ስኒ፣ ኣቦኻን ኣዴኻን ዝሰመዩኻ ሙሓመድ እንደይኮነ ሽሙ። ነቲ ሙሓመድ ገዲፍናስ ኣልኣሚን ምሽ ንብለካ ኣለና፣ እሙን ኢልና ምሽ ንጽውዓካ ኣለና። ተዛረብ ደኣ እቲ ዝደለኻዮ፣ እቲ ዝበልካዮ ክንሰምዓካ ኢና ኢሎሞም። እንታይ ኢሎሞም ኣነቢ ዓለይሂ ሰላቱ ወሰላም? ቁሉ ላኢላሃ ኢለላህ ቱፍሊሑ ኢሎሞም። ላኢላሃ ኢለላህ በሉ ኢኹም ክትዕወቱ ኢሎሞም። ግን ህዝቢ ቁረይሽ ኣብቲ ናይ ሽርኪ ተላዕጢጦም ስለ ዝነበሩ፣ ካብ ወለዶ ናብ ወለዶ ተመሓላሊፉ ሽርኪ ዝበሃል ምስ ደሞምን ምስ ሰውነቶምን ስለ ተሓዋዊሱ ስለ ዝነበረ፣ እዚ ጉዳይ እዚ ክቕበልዎ ኣይከኣሉን። እዚ ጉዳይ እዚ ከቢድዎም ማለት እዩ። ወሊሃዛ ንነቢ ዓለይሂ ሰላቱ ወሰላም ዓኑ እሙን ምዃኖም፣ ሓቀኛ ምዃኑ እናፈለጡ ከሎ ኣብዛ ጉዳይ እዚኣ ምቕባል ኣብዮሞም። ወሊዛሊክ ጻዕሪ ናይ ረሱል ዓለይሂ ሰላቱ ወሰላም፣ እዚ ኩሉ 23 ዓመት ዝገብርዎ ዝነበሩ ቃልሲ፣ እዚ ኩሉ ጂሃድ፣ እዚ ኩሉ ደብዳቤታት ናብ ነጋውስ ምልኣኽ፣ እዚ ኩሉ ጻዕርታት ዝካየድ ዝነበረ ኣብ ምንታይ ዘተኮረ እዩ ነይሩ እንተ ደኣ ተባሂሉ፣ ኣብ ተውሒድ እዩ ነይሩ ማለት እዩ። እንተ ደኣ ተውሒድ ሒዙ እዩ ሓደ ሰብ ዓወት ክረክብ ዝኽእል፣ ነጃሕ ክረክብ ዝኽእል ማለት እዩ። ካብ ሓዊ ጀሃነም እንተ ደኣ ክድሕን ኮይኑ፣ ጉዳይ ናይ ተውሒድ ዝያዳ ኣብኡ ክርክዝን ከምኡ ድማ ካብ ተውሒድ ክሃድምን ክፈርሕን እዩ ዘለዎ ማለት እዩ። ስለዚ ትፈልጡ ኢኹም፣ ኣነቢ ዓለይሂ ሰላቱ ወሰላም ሁወ ኣኺሩል ኣንቢያ፣ ናይ መጨረሻ ነቢ ሁወ ነቢ ዓለይሂ ሰላቱ ወሰላም። እንታይ ኢሎም? ቁሉ ላ ኢላሃ ኢለላህ ቱፍሊሑ ኢሎም። ኑሕ ዓለይሂ ሰላም ካብቶም ናይ መጀመርያ ልኡኻት ናይ ረቢ ስብሓነሁ ወተዓላ እዩ። ኑሕ ዓለይሂ ሰላም ክንደይ ጻዕሪ ኣካይዱ እዩ ኣብ ተውሒድ ማለት እዩ። እንታይ ኢሉ ጻውዒት ገብር ነይሩ? ሓታ ኣላሁ ዓዘ ወጀል ኣብ ሱረት ኣልኣዕራፍ እንታይ ኢሉ መበል 59 ኣያ? ለቀድ ኣርሰልና ኑሓን ኢላ ቀውሚሂ ፈቃለ ያ ቀውሚ ዕቡዱ ላሃ ማ ለኩም ሚን ኢላሂን ገይሩሁ ይብል ነይሩ። እንቱም ህዝበይ፣ ረኣዩ እሞኒ ኣካይዳ ናይ ነቢያት ስኒ ከመይ ውሕሉል፣ ከመይ ዓይነት ሜላ ዝመልኦ እዩ። 950 ዓመት እኮ እዮም ኣትዒቦሞ ዘለዉ ንኑሕ፣ ግደፉ እባ፣ ተውሒድ እባ ሓዙ እናበለ ይጽውዖም ኣሎ። እምቢ ኢሎም ፈንጺጎሞ ከይዶም። ፍርሒ እውን ኣሕዲሩ ኑሕ ዓለይሂ ሰላም፣ ምናልባሽ እዞም ህዝቢ እዚኣቶም ከምዚ ኣካይዶም እንተ ደኣ ኮይኑ ሙሲባ ከይወርዶም ማለት እዩ። ግደፉ እባ እናበለ፣ በል ኣብቲ ጻውዒቱ እንታይ ይብል ነይሩ ማለት እዩ? ያ ቀውሚ እዕቡዱ ላሃ ማ ለኩም ሚን ኢላህ፣ ኣንቱም ህዝበይ፣ ህዝበይ ይብሎም ኣሎ። መዓኑ ፈንጺጎም እዮም ከይዶም ደለዉ፣ ግን ኣንቱም ህዝበይ ስምዑኒ እባኒ፣ እቲ ኣነ ዝብሎ ዘለኹ እባ ናብኡ እባ ተመለሱ ኢኹም። እንታይ ደ ዝብል ደለኹ? እዕቡዱ ላሃ ማ ለኩም ሚን ኢላሂን ገይሩ፣ ንረቢ ንሓደ ንብሕቱ ተገዝኡ። ኣነ እኮ ከቢድ ነገር እኮ ኣይኮንኩን ደኣዘዝኩኹም፣ ወይ ድማ ናይ ሓንጎል ዘይቅበሎ ኣይኮነን ዝዛረቦ ዘለኹ። እቲ ዝዛረቦ ዘለኹ እኮኒ ሰማይን መሬትን ዝፈጠረ፣ ንዓኻትኩም ዝፈጠረ ሓደ ፈጣሪ ኣላህ ስብሓነሁ ወተዓላ ስለ ዘሎስ ናብኡ ተመለሱ እኳ እየ ዝብል ዘለኹ ኢሉ 950 ዓመት ዳዕዋ ገይሩ ማለት እዩ። ድሕሪ 950 ዓመት ምስ ተሓለሎ፣ ክሰምዑ እውን ከም ዘይክእሉ ረቢ ስብሓነሁ ወተዓላ፣ ብጀካ እዞም ውሑዳት ኣሚኖምኻ ዘለውስ ካሊእ ዝኽተለካ የለን ምስ በለ፣ ኣንታ ረቢ እምበኣረይ ከምኡ እንተኾይኑ፣ ዝሰምዓኒ ስለ ዘየሎ፣ እቲ ናትካ መቕጻዕቲ ኣውርደሎም ኢሉ ማለት እዩ። ስለዚ ኩሎም ነቢያት ሁድ፣ ሳልሕ፣ ሹዐይብ እዛ ቃል እዚኣ ይደጋግሙዋ ነይሮም ኩላቶም። ያ ቀውሚ እዕቡዱ ላሃ ማ ለኩም ሚን ኢላሂን ገይሩ። ብጀካ ረቢ፣ ብጀካ ሓደ ኣላህ ኻሊቀ ሰማዋት ወልኣርድ መን ኣለኩም? ናብኡ ተመለሱ፣ ንዕኡ ኣምልኹ ዝብል እዩ ነይሩ ማለት እዩ። ስለዚ ክቡራት ኣሕዋት፣ እቲ ጻውዒት ናይ ነቢያት ዝነበረ፣ ከምኡ እውን ጻውዒት ናይ ነቢይና ሙሓመድ ዓለይሂ ሰላቱ ወሰላም ኣበይናይ እዩ ዘተኮረ እዩ ነይሩ እንተ ደኣ ኢልና፣ ኣብ ጉዳይ ናይ ተውሒድ እዩ ነይሩ ማለት እዩ። ስለዚ እዚ ጉዳይ ናይ ተውሒድ ደጋጊምና ኣብኡ ጸቒጥና ክንዛረብ ኢና። ስለዚ ንዕኡ እውን ኣተኩሮ ክንገብረሉ ከም ዘለና፣ ቅድሚ ዝኾነ ይኹን ጻውዒትን ቅድሚ ዝኾነ ይኹን ዳዕዋ ናብኡ ከነተኩር ከም ዘለና ዝሕብር እዩ ማለት እዩ። وأسأل الله تعالى بمنه وكرمه أن يجعلنا مفاتيح للخير مغاليق للشر، وأن يجعلنا دائما وأبدا قدوة إلى التوحيد። ናብ ተውሒድ ጸዋዕቲ ረቢ ስብሓነሁ ወተዓላ ክገብረና ንለመናይ ናብ ረቢ እናኣቕረብኩ ኣብዚ ይውድእ ማለት እዩ። والسلام عليكم ورحمة الله وبركاته።